سلام كبرات تخطاتلتي مدباتنا انقعنا بچانلكم Eritrean Media Network بدحن مزاهم نتلوم سوني 16 مدابيت 2026 اب معكنا زينا عالمنا زوت حبريتاتات حزنا لكم متئنا لنا نمكتتالكم بخبر زعدم غازيتኛ ዳናይት ገብረህይወቴ እቲ ብኣሜሪካን እስራኤልን ኣንጻር ኢራን ዝካየድ ዘሎ ኩናት እንሆ ሎሚ ኣብ መበል 16 መዓልቲ በፂሕሎ እዚ ኩናት ናብ ካልእ ኣንፈት ኣምርሒኡ ይርከብ እምበኣርከስ ነቲ ናይ ሎሚ ኣዝዩ ሰፊሕን መሳጥን ዜና ብዝርዝር ክንድስሶ ኢና ክሳብ መወዳእታ ምሳና ጽንሑ ሎሚ ሶኒ ሓይሊ ምክልኻል እስራኤል ሓደ ኣዝዩ ዓብን ንዞባ ማእከላይ ምብራቕ ኣድህብኡ ዝስሕብ ውሳነ ኣብ ግብሪ ኣውዒሉሎ ብመሰረት ወግዓዊ መግለፂ ሰራዊት እስራኤል ሓይልታት ኣጋር ሰራዊት እስራኤል ኣብ ደቡባዊ ሊባኖስ መሬታዊ ስርሒት ብወግዒ ጀሚሩሎ እዚ ወራር ቅድሚ ምጅማሩ ብከቢድ ናይ ነፈርትን ተተኳስን ደብዳቤ ተሰኒዩ ዕላማ ናይዚ መሬታዊ ወራር ነቲ ብኢራን ዝድገፍ ንሰሜን እስራኤል መዓልታዊ ብሮኬት ዝድብድብ ዘሎ ሓይሊ ሒዝቡላህ ካብቲ ዶብ ክሳብ ሩባ ሊታኒ ንድሕሪት ንምድፋእ እዩ ሰራዊት እስራኤል ንወታደራዊ ትካላትን መኽዘን ኣጽዋርን ሒዝቡላህ ንምድምሳስ ናብ ውሽጣዊ ዓድታት ሊባኖስ ብታንክታት ይግስግስ ኣሎ እዚ ስጉምቲ ነቲ ኩናት ናብ ዝለዓለ ጥርዚ ደም ፈሳሲ የሰጋግሮ ምህላው ክኢላታት ይገልጹ መጥቃዕቲ ድሮናት ኣብ ሃገራት ወሽመጥ ሞት ኣብ አቡዳብን በረዓዋ ኣብ አልፉጀይራን በመኽፋት ኢራን ነቲ ኩናት ናብ መላእ ሃገራት ወሽመጥ ዓረብ ተስፍሑላ ሎሚ ኣብ ርእሰ ከተማ ሕቡራት ኢማራት ዝኾነት አቡዳቢ ሓደ ዝሕዝን ፍጻሜ ኣጋጢሙ ሓንቲ ሚሳይል ኢራን ንሓንቲ ናይ ሲቪል መኪና ብቐጥታ በምህራማ ሓደ ዜጋ ፍልስጤም ህይወቱ ሲኢኑሎ ኣብ ርእሲ እዚ ኣብታ ኣዝያ ቁልፊ ዝኾነት ናይ ነዳዲ ዞባ ፉጀይራ ሕቡራት ኢማራት እትርከብ ብመጥቃዕቲ ድሮን ኢራን ዓብዪ ናይ ባራዕ ሓዊ ተፈጢሩሎ እዚ ሓደጋ ኣብቲ ናይ ነዳዲ ኢንዱስትሪ ዞባ ስለ ዘጋጠመ ምጽዓን ነዳዲ ኣብቲ ወደብ ሙሉእ ብሙሉእ ደው ኢሉ ወይ ተቋሪጹሎ እቲ ወደብ ካብቲ ኢራን ዝዓፀወቶ ጸቢብ ባሕሪ ሆርሙዝ ወጻኢ ዝርከብ ብምዃኑ ዓለም ነዳዲን ምርካብ ዝጥቀመሉ ዝነበረት እንኮ መተንፈሲ ነይሩ ሕጂ ግን እዚ እውን ኣብ ሓደጋ ወዲቑሎ ብተመሳሳሊ ኣብ ዱባይ እውን ብሰንኪ መጥቃዕቲ ድሮን ኣብ ጥቓ ማዕርፎ ነፈርቲ ዓቢ ባራዕ ሓዊ ኣጋጢሙሎ ፖሊስ ዱባይ ነቲ ናብ ማዕርፎ ነፈርቲ ዝወስድ ዓበይቲ ጎደናታትን ገለ መተሓላለፍን ብህፁፅ ዓፂዎ ውዒሉሎ ዋላ እኳ ድሒር በረራታት ቁርብ ብቁርቢ ይጅምር እንተሎ እቲ ራዕዲ ግን ንከተማ ዱባይ አንቀጥቂጥዋ ይርከብ ኣብ ስዑድ ዓረብ ድማ ሎሚ ለይቲ ጥራሕ 61 ዝኾና ድሮናት ብምክልኻሊ ኣየር ስዑዲ ከም ዝተመከታ ሚኒስትር ምክልኻል እቲ ሃገር ኣረጋጊጹ ኣሜሪካ ነዚ ኩነታት ንምቁፅጻር ወተሃደራዊ ዓቕማ ደጊማ ትሃንጻላ ሎሚ ሶኒ ፔንታጎን ልዕሊ 2,000 ኣባላት ፍሉይ ሓይሊ ማሪንስ ኣሜሪካ ካብታ ኣብ ጃፓን እትርከብ ደሴት ኦኪናዋ ተበጊሱ ናብ ማእከላይ ምብራቕ ብህፁፅ የጉዕዞ ዘሎ እዚ ተወሳኺ ሓይሊ ንመደባት ኣሜሪካ ንምሕላውን ንዝመጽእ ዝኾነ መሬታዊ ስርሒት ንምድላው ዝዓለመ እዩ ኣብ ፖለቲካዊ መድረኽ ድማ ፕሬዚደንት ዶናልድ ትራምፕ ሓደ ኣዝዩ ሓያል መጠንቀቕታ ኣመሓላሊፉሎ ትራምፕ ሃገራት ኤውሮጳን መሻርክቲ ኣሜሪካን ነዚ ኢራን ዝዓፀወቶ ጸቢብ ባሕሪ ሆርሙዝ ንምኽፋት መርኸብ ኩናት እንተዘይሰዲደን ኪዳን ሰሜን ኣትላንቲክ ኔቶ ኣዝዩ ሕማቕ መጻኢ ክገጥሞ ክብል ኣፈራሪሑ ኮይኑ ግን ሃገራት ከም ጃፓንን ኣውስትራልያን መራኸበን ናብቲ ሓደገኛ ዞባ ንምልኣኽ ክሳብ ሕጂ ፈቃደኛታት ኣይኮናን ዘለዋ ቀዳማይ ሚኒስተር ብሪጣንያ ኬር ስታመር ምስ ትራምፕ ብቴሌፎን ብምዝርራብ ነቲ ጸቢብ ባሕሪ ብኸመይ ይኽፈት ኣብ ዝብል ጉዳይ ይዘራረባሎ ኢራን ጸቢብ ባሕሪ ሆርሙዝ ምዕጻዋን ኣብ ፉጀይራ ዘጋጠመ ባራዕ ሓውን ንቁጠባ ዓለም ብሓያል ማዕበል ይሃርመሎ ሎሚ ንግሆ ዋጋ ሓደ ፊስቶ ነዳዲ ብ1.8 ሚእታዊ ተወሲኹ እዚ ማለት 104.98 ዶላር በፂሕሎ እዚ ኣዝዩ ክቡር ዋጋ ነዳዲ ንዓለም ከቢድ ናይ መነባብሮ ቅልውላው ኣኸቲልላሎ ነዚ ሽግር ንምህዳእ ዓለም ለኻዊ ትካል ጻዕ ዝሃቦ መምርሒ ስዒባ ሃገረ ጃፓን ነቲ ስትራቴጂካዊ ዕቑር ነዳዲኣ ናብ ዕዳጋ ክዘርግሕ ብወግዒ ጀሚራላ እዚ ስጉምቲ እዚ ካብ ኤስያ ጀሚሩ ናብ ካልኦት ሃገራት እውን ክንሕም ትጽቢት ይግበር ኣብ ውሽጢ ኢራን ዘሎ ኩነታት እውን ኣዝዩ መሪር ኮይኑሎ ሓይሊ ኣየር እስራኤል ሎሚ ሓደ ዓብዪ ስትራቴጂካዊ ዓወት ብምምዝጋቡ እስራኤል ኣብቲ ኣብ ርእሰ ከተማ ጣህራን እትርከብ ማዕርፎ ነፈርቲ ብዘካየደቶ ምስጢራዊ ደብዳብ ነታ ብላዕለዋይ መሪሕነት ኢራን ብፍላይ ድማ ኣያቱላህ ዓሊ ኸመነይ ዝጥቀመላ ዝነበረ ፍልይቲ ነፋሪት ሙሉእ ብሙሉእ ኣዕንያታላ እስራኤል ነዚ ነፋሪት ናይ ትግብረ ሽበራዊ ስርዓት ደምሲስናያ ክትብል ብወግዒ ኣረጋጊጻ እዚ ንኢራን ዓብዪ ስነልቦናውን ወተሃደራውን ማህረምቲ እዩ
ኮይኑ ግን እዚ ደብዳብ ኣብ ሲቪላውያን ውን ከቢድ ጉድኣት ይውርድ ኣሎ ብመሰረት ሎሚ ዝወፀ ፀብጻብ ብሰንኪቲ ኣሜሪካን እስራኤልን ኣብ ጣህራን ዘካይድኦ ዘለዋ ደብዳብ ሓያሎ ሲቪላውያን ደቂ ኣንስትዮን ቆልዑትን ዝርከብዎም ሂወቶም ከም ዝሰኣኑ ተረጋጊጹሎም ኣብዘን ዝሓለፋ 2 ሰሙናት ልዕሊ 310 ሲቪላውያን ከምኡውን 2009 ኣባላት ሓይልታት ጸጥታ ኢራን ሂወቶም ሲኢኖም ኣለዉ ብኻልእ ወገን እዚ ኩናት ንምጉዓዝያ ኣየር ዓለም ሙሉእ ብምሉእ ጸሊዎ ይርከብ ሚኒስተር ሲቪል አቪዬሽን ህንዲ ሎሚ ኣብ ባይቶ ሃገሩ ከም ዘረጋገጾ ኩባንያታት ነፈርቲ ህንዲ ብሰንኪ ምዕጻው ክልል ኣየር ማእከላይ ምብራቕ 4335 በረራታት ሰሪዘን ኣለዋ ወጻተኛታት ኩባንያታት ውን 1187 በረራታት ሰሪዘን ኣለዋ እዚ ንተጓዓዝትን ንግድን ዓብይ ክሳራ እዩ ብተመሳሳሊ ኢራቅ ውን ዝበኣሰ ወጥሪ ኣጋጢሙ ኣሎ ሎሚ ኣብ ማዕርፎ ነፈርቲ ባግዳድ ብዝወረደ ናይ ሮኬት መጥቃዕቲ 5 ሰባት ቆሲሎም ኣብ ኩዌት ድማ ኣብቲ ንሓይልታት ኣሜሪካን ኢጣልያን ዝእንግድ መደበር ኣየር ዓሊ ኣልሰልም ናይ ድሮን መጥቃዕቲ ኣጋጢሙ ኮይኑ ግን ኩሎም ወተሃደራት ብሰላም ከም ዘለውን ሚኒስትር ምክልኻል ኢጣልያ ኣፍሊጡሎም እዚ ኩሉ ወተሃደራዊ ግጭት ኣብ ዝካየደሉ ዘሎ እዋን እቲ ዝዓበየ ግዳይ ኮይኑ ዘሎ እቲ ተራ ሲቪል ህዝቢ እዩ ኣብ ሊባኖስ እስራኤል ብዘካየደቶ ደብዳብ ኣማእት ኣሽሓ ስድራቤታት ካብ መነባብሮኦም ተመዛቢሎም ኣለዉ ህፃናትን ኣዴታትን ኣብ መዕቆቢ ብስእነት ምግብን መድሃኒትን ይሰኣዩ ኣለዉ ኣብ ኢራን ውን ኩናት ኣብ ልዕሊ ትድሮ ብማዕቀብ ዝተሃስየ ቁጠባ ተወሳኺ ጾር ኮይኑ ህዝቢ ኢራን ኣብ ራዕድን ፍርሕን ይነብር ኣሎም ብስትራቴጂካዊ ሸነኽ ጸቢብ ባሕሪ ሆርሙዝ ስለምንታይ ክንድዚ ኣገዳሲ ኮይኑ እዚ ጸቢብ ባሕሪ መተሓላለፊ ናይቲ 20 ሚእታዊት ነዳዲ ዓለም እዩ ኢራን ነዚ ባሕሪ ብሚሳይላትን ድሮናትን ብምፍርራሕ መራኸብ ከም ዘይሓልፋ ምስ ገበረት ኢንዱስትሪታት ኤውሮጳን ኤስያን ከምኡውን መጓዓዝያ ዓለም ብከቢድ ኣብ ሓደጋ ወዲቑሎም ፕሬዚደንት ትራምፕ ነዚ መተንፈሲ ንምኽፋትዩ ሓይልታት ባሕሪ መሻርክቱ ዝጽውዕ ዘሎ ኮይኑ ግን ኢራን ብወገና ንጸላእትና ነዳዲ ኣይክንቅልብኒና ብምባል ኣትሪራ ትቃለሳላ ክቡራት ተኸታተልቲ ኤሪትሪያን ሚድያ ኔትወርክ ሎሚ ሰኑይ 16 መጋቢት 2026 ዘጋጠመ ፍጻመታት ብሓጺሩ እዚ ይመስል እስራኤል ኣብ ሊባኖስ ዝጀመረቶ መሬታዊ ወራር ኣብ ዱባይን ፉጀይራን ዘጋጠመ መጥቃዕቲ ድሮንን ባርዓውን ኣሜሪካ ዝለኣኸቶም 200 ወተሃደራት ሓይሊ ባሕሪ ኣብ ጣህራን ዝዓነወት ነፋሪት መንፈሳዊ መራሒ ኢራን ነበር ከምኡውን እቲ ንሰማይ ዝዓርግ ዘሎ ዋጋ ነዳድን ዝተሰረዘ ኣሽሓት በረራታትን ካልእን ኣብ ናይ ሎሚ ጸብጻብና ተጠቓሊሉሎም እሞ ንስኹም ከ ብዛዕባ ዝሎሚ ዘጋጠመ ምዕባለታት እንታይ ትብሉ እቲ እስራኤል ኣብ ሊባኖስ እተካይዶ ዘላ መሬታዊ ወራር ንሂዝቡላህ ብሓቂ ክድምስሶ ይኽእል እዩ ዶ ትብሉ ወይስ ኣሜሪካ ነቲ ጸቢብ ባሕሪ ሆርሙዝ ንምኽፋት ባዕላ ብቐጥታ ምስ ኢራን ኣብ መሬታዊ ኩናት ክትኣቱ እያ ሓሳብኩምን ሚዛናዊ ርእይቶኹምን ኣብ ኮሜንት ኣካፍሉና ሰላም